እንግዲህ እግዚአብሔር ፍቃድ ሆኖ በዚህ ማለዳ እንደ እግዚአብሔር ፍቃድ በቤታችሁ ተገኝተናል። ልጃችሁን ጸጋ ዳንኤልን ለልጃችን ለአቤኔዘር እንድትሰጡን ፍቃዳችሁን ልንጠይቅ ነው በፊታችሁ የተገኘነው። ምን ነው ባልተለመደ ሆነ አሁን አንድ ደርብ እንዲሰበር እግዚአብሔር ፈልጓል፣ በሴቶች ላይ ያለውን ነገር ማለት ነው። ኢትዮጵያዊ አቤኔዘር ፍቅሩ ናብ ስድራ አፍቃሪቱ ጓልኩም ንወድና ኢለን መውስቦ ኻዕታ ደቂ ኣንስትዮ ሽማግለታት መልኣኹ ኣብ ማሕበራዊ ሚድያ ኣዘራራቢ ዛዕባ ኮይኑ ይርከብ። እዚ ኩነታት ካብ ማሕበራዊ መራኸቢታት ሰጊሩ ኣቓልቦ መርበብ ሓበሬታ ብሪጣንያ ቢቢሲ በፂሕሎ። ቢቢሲ ነዚ ተግባር ድምፃዊ ኣቤኔዘር ካብቶም ኣብ ናይ ሎሚ ጸብጻብ ዘውፅዎ ቀዳማይ ኣርእስቲ ገይርዎሎ። ዘማሪ ኣቤኔዘር ፍቅሩ ንቤተሰብ ኣፍቃሪቱ ጓልኩም ሃቡና ኢሎም ክዓትሉ ኣብ ክንዲ ደቂ ተባዕትዮ ንመጀመርያ ግዜ ናብ ስድራ እንዳጓል ደቂ ኣንስትዮ ከም ዝለኣኸ ይዛረብ። ቢቢሲ ጸብጻቡ ክጅምር ከሎ ብባህሊ ወይ ብልምዲ ንሽምግልና ደቂ ተባዕትዮ ናብ ስድራ እንዳጓል ይለኣኹ። ንኸምዚ ዓይነት ተልእኾ ደቂ ተባዕትዮ ሽማግለታት ክለኣኹ እዩ ንቡር ነይሩ። ዘማሪ ኣቤኔዘር ግን ነዚ ልምዲ ንምቕያር መውስቦ ክሓታሉ ደቂ ኣንስትዮ ሽማግለታት ኢሉ ኢኹ። ኣብ ማሕበራዊ ሚድያ ኣብታ ብተባዕታዊ ዕብለላ ዝነገሰላ ኢትዮጵያ ጓልኩም ንወድና ኢለን ዝሓታ ሽማግለታት ምስዳድ ዘይልሙድ እኳ እንተኾነ ክድገፍን ክድነቕን ዘለዎ ተግባር ምዃኑ ሓሳቦም ዝሃቡ ብዙሓት እዮም። ወዲ ንመርዓ ዝሓትት ስድራ ጓል ከዓ ሓራይ ወይ እምቢ ዝብሉ ጌርካ ምሕሳብ ዘይተዋሓጠሎም ገለ ተጠቀምቲ ማሕበራዊ ሚድያ ንሕቶ መውስቦ ደቂ ኣንስትዮ ይለኣኻ ወይ ደቂ ተባዕትዮ ዝኾነ ለውጢ ከም ዘይብሉ ይከራኸሩ። ናብ ስድራ ኣፍቃሪት ኣቤኔዘር ዝተለኣኻ ሽማግለታት ደቂ ኣንስትዮ ባህላዊ ክዳንን ጌረን ብሓባር ዝተሰኣሉ ስእሊ ኣብ ማሕበራዊ ሚድያ ሰብ ብብዝሒ ይቀባበለሉ ኣሎ። ክቡራት ሰማዕትና ቅድሚ ናብ ቃለ መሕተት ድምፃዊ ኣቤኔዘር ምስ ቢቢሲ ቅድሚ መሕላፈይ ነዚ ኩነታት ንስኻትኩም ከመይ ትርእይዎ ሓሳብኩም ኣብ ኮመንት ጽሓፉ። ነቲ ኩነታት ብዝምልከት ምስ ቢቢሲ ቃለ መጠይቕ ዘካየደ ዘማሪ ኣቤኔዘር ስድራ ኣፍቃሪቱ ነቲ መውስቦ ሓራይ ከም ዝበሉ ብምሕባር ይዘረቡ ዝጅምር። ደቂ ኣንስትዮ ሽማግለታት ናብ ስድራ እንዳ ኣፍቃሪቱ ክሰድድ ምስ ሓሰበ መጀመርታ ምስ ኣቦኡ ከም ዝተማኸረ ኣቤኔዘር ዝሕብር። ነቦይ እዚ ሓሳብ ምስ ኣካፈልክዎ ኣዝዩ ባሂልዎ ይብል ኣቤኔዘር። ኣቦኡ ንዘረባ ወዶም ድሕሪ ምስማዕ ኣብ ልዕሊ ደቂ ኣንስትዮ ክብሪ ከም ዝህልወካ ጌርና ከም ዝዕበናካ ዘርኢ ሓሳብ ኢኻ ምፂኻ ብምባል እዩ መሊሱለይ ይብል። ናብ ስድራ ኣፍቃሪቱ እውን ንመውስቦ ዝሓታ ደቂ ኣንስትዮ ክሰድድ ምዃኑ ኣቐዲሙ ከም ዝሓበሮም ዝገለጸ ኣቤኔዘር መልሲ ስድራ ኣፍቃሪቱ ደቂ ኣንስትዮ ምልኣኽ ብባህልናን ብሃይማኖትና ነውሪ ዘብል ነገር ስለ ዘይብሉ ክትልእኽ ትኽእል ኢኻ ኢሎምኒ ኣዝዮም እዮም ተሓጒሶም ኢሉ። እተን ንመውስቦ ክሓታሉ ዝሓረየን ሽማግለታት ደቂ ኣንስትዮ ሓሳቡ ምስ ረድአን ንሰኑን ከይተማትኣ ንሕትኡ ከም ዝተቐበለዎን ባህላዊ ክዳነን ጌረን ናብ ስድራ ኣፍቃሪቱ ከም ዝኸዳ ንቢቢሲ ገሊጹ። 15 ጥሪ 2015 ግእዝ ናብ ስድራ ቤት ኣፍቃሪት ኣቤኔዘር ዝተለኣኻ ሽማግለታት ደቂ ኣንስትዮ በቶም ዝኸድኦም ስድራ ጽቡቕ እንግዶት ተገይርለን። እቶም ስድራውን ነቲ መውስቦ ከም ዝተቐበልዎ ዝሕብር መልሲ ሒዘን ተመሊሰን። ብወገን እንዳጓሉን ደቂ ኣንስትዮን ደቂ ተባዕትዮን ሽማግለታት ተኣኪቦም ከም ዝጸንሑ ዝገልጽ ዘማሪ ኣቤኔዘር ኩሉ ነገር ኣዝዩ ጽቡቕ ከም ዝተዛዘመ ንቢቢሲ ሓቢሩ። ኣቤኔዘር ነቲ ንዘመናት መውስቦ ብደቂ ተባዕትዮ ጥራይ ዝቐርብ ዝነበረ ልምዲ ንምስባር ኢሉ ነዚ ሓሳብ ከም ዘበገሶ እዩ ዝገልጽ። ተበግሶ ኣቤኔዘር ኣብ ማሕበራዊ ሚድያ ኣዘራራቢ ኮይኑ ዝቐነየ ዛዕባ እዩ። ነዚ ገለ ተበግሶ ከም ፍሉይ ብምርኣይ ብኣድናቆት ክገልጽዎም ከለዉ ካብ ልምድን ባህልን ዝወፀይ ብምባል ዝነቕፍዎውን ኣይተሰኣኑን። ቢቢሲ እውን ነዚ ጉዳይ ኣብ ሰፊሕ ዓምዱ ኣቐሚጥዎ ኣሎ። ኤደን ጥላሁን ሓንቲ ካብቶም ብዛዕባ እቲ ጉዳይ ርእይቶኦም ካብ ዝገለጹ ተጠቀምቲ ማሕበራዊ መራኸቢታት እያ። ኤደን ናይ ሽምግልና ትርጉም ምስቲ ዝሰዶም ሰብ ቀርበት ዘለዎም ሰባት እዮም ብምባል ሓሳባታት ዝጀመረት ሽማግለታት ከም ናይ ሓባር ህይወት ውልቃዊ ህይወትን ናይዞም መጻምቲ ኣገዳሲ ተራ ዘለዎምን ነዞም ውልቀ ሰባት ብቐረባ ዝፈልጡ ሰባት ጌረ ዝሓስብዎም ትብል። ስለዚ ሽማግለ ክላእኽ ከሎ ሰማዒ ወይ ሰዓብ ዘይኮኑስ ካብ ስድራ ቤት ዝተወስደት ሰበይቲ ሓላፍነት ዝስከሙ ዓበይቲ እዮም። ስለዚ እቲ ቀንዲ ዕላማ ሽምግልና እዚ እንተኾይኑ ሽማግለታት ደቂ ኣንስትዮ ኾና ደቂ ተባዕትዮ እንታይ ጸገም ኣለዎ ኢላ ትሓትት። ነዚ ረቋሒ ዘማሉ ደቂ ተባዕትዮ እንተዘይሃልዮም እቶም
ዘይግደሱሎም ሰባት ደቂ ተባዕትዮ ስለ ዝኾኑ ጥራይ ተኣኪቦም ክሰድዎም ኣለዎም ወይስ እተን ዓበይቲ ኣዴታት ነቲ ኩነታት ንምፍጻም ክኸዳ ኣለዎን? ኤደን ቀፂላ ባህሊ ብሰብ ንሰብ እምበር ሰብ ንባህሊ ኣይተፈጥረን ብምባል ሓሳባታት ትዛዝም። ካልእ ኦልያድ መኮንን ዝተባሃለ ኣብ ማሕበራዊ መራኸቢታት ርእይትኡ ዝሃበ ሰብ ደቂ ኣንስትዮ ናብ ሽምግልና ምልኣኽ እንታይ ፀገም ኣለዎ ክብል ርእይትኡ ብሕቶ ይጅምር። ሽምግልና ንደቂ ተባዕትዮ ጥራይ ንቡር ነገር ተገይሩ ስለ ዝተወስደ እምበር ብጓል ኣንስተይቲ ክግበር እንታይ ፀገም ኣለዎ? እንታይ እዩ ኸ ነቲ ባህሊ ዝጥሕስ? ካልኦት ሰባት ንደቂ ኣንስትዮ ሽማግለታት ምልኣኽ እንተቐፂሎም ፅባሕ እዚ ብርግፅ ባህሊ ክኸውን እዩ። ኣብ መሰል እንተመፂና ወዲ ተባዕታይ ኣይኮንን ኣዴታት እንተደልዩ ኣሓቱ ፈተውቱን ሽምግልና ክልእኽ ይኽእል እዩ። ሰብ ዝደልዮ ክገብር ይኽእል እዩ። ንኻልኦት ሰባት ዝጎድእ ነገር ክሳብ ዘይገበረ ሽምግልና ዝብል ስም ናይ ስርዓት እምበር ኣረጋውያን ጥራይ እዮም ዝኸዱ ማለት ኣይኮነን። እዚ ኣጋጣሚ ንሓንቲ ጓል ኣንስተይቲ ዘለዎም ኣኽብሮት ዘርኣይሉ ኣጋጣሚ እዩ። ደቂ ተባዕትዮ ስሓራይ ደቂ ኣንስትዮ ግን ስለምንታይ ኢኽን ከምዚ ጌርክን ነብስኽን ኣትሒትክን ትሪያ? እዚ ተግባር እዚ ናይ ደቂ ተባዕትዮ ሽምግልና ይትረፍ ዝብል ጭርሖ ዝሓዘ ዘይኮነስ ንሽምግልና ደቂ ኣንስትዮ ምልኣኽ ዝብል ሓሳብ ንደቂ ኣንስትዮ ክብሪ ንምሃብ እውን ዝዓለመ እዩ ብምባል ርእይቶኦም ገሊፆም። ወሃቢ ርእይቶ ኦልያድ ኣብ ማሕበራዊ መራኸቢታቱ እቲ ዝተገብረ ሕማቕ ነገር ዘይብሉ ተግባር ምዃኑን ንሱ ድማ ከም ዝድግፎን ጽሒፉሉ። እቲ ኩነታት ድማ ንዝሓለፈ ሰሙን መመላእታ ኣርእስቲ ዘተ ማሕበራዊ ሚድያ ኮይኑሎ። ኣብዚ ጉዳይ ዘለኩም ሓሳብ ኣብ ኮመንት ቦክስ ክትጽሕፉለይ ይዕድመኩም። ሎሚ ኣብ ዝወድየ ኣለኹ። ጽባሕ ብኻልእ ጉዳይ ክንራኸብ ኢና። ኣብ ዘለናዮ ሰላም የጽናሕና።